جبسي حدش استراتيجي حنصيصه تمليسا مسيا ابز سومنات زي ابز تجبره وعلاتات يكون اخيباتات اب سممعات حدا فلي زبله غداي حيزا مسيا اندحردا ايثيوبيا اب غداي نايل زلوا قوام الله ساليساتو يكا نشتلي تحت انت بيلاتوسي انا خا بمول عقمي دوب ودب بحري ويكا ودب كتركب بحر اكسس كتركب كسرحيه ويكا كحجز يخت بلمطيات ولا مالتي اي قلبت كازبال كمزيو تغلابيطا صبق تمالي غداي يسمعكم نيره امنغو ماخلاي منغستي طرح ديكونس بيت مغرب فيدريشن زوصلو زربا نيرو بيت مغرب فيدريشن زوص زرباتات كا ببوزحات ابتين ابزين ابزخون يكون بوتا يهالو بزي قدس مبزحاتهم اب ناي تግራይ እጃመል ለና ዝውሉ ሰባት ስቴክሆልደራት ማለት እዩ እዚ ሕጋዊ መሰል ተጋሩ መጥሓሲዩ ናይ ትግራይ ሰብኣዊ መሰል ጥራሕ ዘይኮነስ ወራር ኩናት ምእዋጅውን ይሎም ክቃወሙ ተራእዮም እዚ ከዓ ንብዙሕ ሰብ ኣገናዒ ዘብል ከምዚ ዝበለ ናይ ሓባር ጉዳይ ክህሉ ይዝብል ግምት ኣይነበረና ነይሩ ግን ኣብ ዝኾነታት እዚስ ማዕረ ኮይኑ ዝብል አንፈት በቲም በዚን መጽዎም ኣሎ ማለት እዩ ወል እንታይ ተዘረባታት መዘራረብ ነይሩ ክንርኢና ጉዳይ ግብጺ ለማዓንቲ ክርር ብዝበለ ጉዳይ እዩ ቀጽሉ ዘሎ ኣየናይ እቲ ኤርትራብ ልዕሊ ኤርትራውያን ትገብሮ ዘላ ግፍዒ በደል ገለገለ ሰባት እንታ ኮይንኩም አንታ ኤምባሲ የለኻ እንዲኻ ክብሉ ከለው ገለገለ እዮም ከዓ ኖ ኤምባሲ ሕጂ ዲኹም ተዝክሮ ቅድሚ ሕጂ ኤምባሲኹም ታይ ሰርሕልኩም ለኩም ከለና ንሕና መሪጽና ኢና እንታይ ይምልከተካ ትብሉና ነይርኩም ዝበሉ ሰባት ውን ኣለው ኣብቲ ናይ ለማዓንቲ ብጣዕሚ ዝሕዝን ዘረባ ውን ዝተዛረበለው ነዚኦም ኩሎም ኣብቲ ናይ ለማዓንቲ ጉዳያት አልዕለ ቢልና ማለት እዩ ከከም ሸነኻቶም ክነቐምጦም ኢና ብወገን ሰራዊት ሻዕብያ መልክቱ ድማ ግደፍዎሞ ኣብ ኣላማጣሲ ሓሊፎም ንወሎ ተኸይዶሙን ጉዳይ ናይ ኮነን ዝብሉ ተጋሩን ተፈጢሮም ኣለው ወል እዚ ኩሉ ተሓዋዊሱ ኣብ ናይ ለማዓንቲ መደብ ከቅርበልኩም እየ ማለት እዩ ነዚ ቻናል እዚ ሓደሽቲ ተኾይንኩም ሳብስክራይብ ምግባርኩም ኣይትረስዑ ወል ነባራት እንድሕርዳ ኮይንኩም ከዓ ሃናፃይ ርእይቶኹም ከምዚ ጻሓፉለይ ይብረህ ደስታ كما يتخون كورحو كبل يصحفوا لي زلو مالتي لبام زقسن دا يكون كان نمبر سلام كتهلو يمنم تيل زي تولعن سب زي يبلون يلن نساغن لبام حساب كان لسان وصعات لسان كان كم قدم اندا يبلن له مالتيو زقسن دا يكون نمبر سلام كتهلو يمن ايو اوكي زقسن دا يكون كان زي كونس يكون انت غزي نمبر قال ايلو انا خا يبرح دستحوي تايكون بدل قال لي حسب صني فليتكم يقدمن بيوي من بابي تغاغي حراي ابرهت نغا شلون انبسا قصللو كتبل ابرهت حفتي رئيتو ايبات نلا نخلاهم بطعمي يقنلك ولكم دلي تخله ابراهام بيلا بلوص منسي عدمن طعناني هابكا ازوم ارغاويان طفيهم باخو منسي يازقلس زمن يمصالنا نهزبنا بمحرتو يطمتو كبل صلوت محصنتا سناي منيتو كل يغلص صلو مالتيو بطعمي يقنلي درار درسهم سلام نعخا يكون شدن رياكتوان مچم ود سبنناتو حساب اندي زلو انا خا سبن بعلو كبلي زموت مخنياتو شغراتون وصعو اني زقالسو سلازي تزنبرو شغر نمفتاح اب كبابيو تزنبرو شغر نمفتاح اب كبابيو مزلو صعات يحبرمو انصار وصعون وصع حزبون يقالس دحار كموت ييلو زي كونس وصع كسعر يمو رهواين راو حزبين كستماقريه سلازبليو موت كم زلو جن كم تفتأطرا ود سباب كله خم زلو أي زنقعنيو سلازي أنا سب قدمو زقالس قدم قدادم نبعل يو زبل التحساسب يو زلني زبل يو وقت مجمرة وقت وقازي زي ساعات نقرا يكون أنا ون بتنات كحساب السماء معلنة أولو تايلي زوت أنا سلست وتصعخو إلي زوت جن مسواتي نحرز بتصح خوينو أمو زأمنو اللي نحر كوينو أبقى مسواتي كترف يزي كونس كموت يون الليو انت مويته يلو زقمطو مرغصتا ايو تم كالوت بدحري زلو يطعمميو انت وصي انكلودينج من عيون يطعمنيو ግን እቲ ዝመውት እቲ ዋላ ናይ ሞት ህሞትን ኩነታትን ተፈጢሩሲ ዋላ ክሳብ ሞት ክስዋዕ ኢሉ ዝኣተወ ንባዕሉ ኣይኮነን ንባዕሉ እንተ ሞይተ ዘይሞተሎ መማረጽታት ከናዲ ይኽእል ነይሩ ወይ ካድም ክሕባ ክገድፎ ይኽእል ነይሩ ክሳብ ሞት እንዳሞትኩ እንዳተዋዓኹ ብጥይት ተሰሊፈ እንተ ተሰሊፈ ኣብ ዓውደ ኩናት ኣብ ድፋዕ እንድሕራአትየ ክንደይ ፐርሰንት ድዩ ይኽእልዎኒ ምንም ብጣዕሚ ኣዝዩ ውሕድ እዩ ሶ ንባዕሉ ኢሉ ዝቃለስዩ ዝስዋዕ ዝተሰውዕ ብፍላይ አልዒለት ማሊ ሕጂ ማለት እዩ
نو أي مثلا نطرح يكونن كم يكونن هيوت نغتقصل زرع نغتقصل sacrifications بحال ነገር አለው መስዋዕት ዝባል አለው ተመስዋዕት ዝባል ኣብ ክንድ ካልኦት እዩ በጃ እዩ ዝባል ብስር ሓለፋ ንሱ እቲ ራንሳም ኢሎም ዝገልጽዎ በእንግሊሽ ቋንቋሲ በጃ ካልኦት ኢኻ ድፍእ ትብል በጃ ይስጣሕኻ በጃ ሓፍቱ በጃ ቡእዩ ዝመውት ሓሪኑ ዝወፀ እንድሕር ኮይኑ ትዝሞተ ንኸምዚ ኢሉ ተሰውእ እንድሕር ኮይኑስ ኣይ ኣነ ፀገም የብሉን ተተሰዋእኹ ኢሉ ናብ ሞት ናብ ዓራር ኣይቀርብን ኣብዚ ጉዳይ እዚ ኣፈላላይ ናይ ምርዳእ እኳ እንተሃለወና ዋላ ናይ ምዝረራብ ግን ተንዘራረብ ኦፍ ኮርስ ተዘራርብና ከኣለና ኣብ ሻህተ ዝኾን ከኣምር ክንቀራረብ ንኽእል ኢና ሓቂ ንባህለሉ ጉዳይ ዋላ ሓንቲ ፀገም የብሉን ናብ ናይ ሎማዓንቲ ቪድዮ ሒዘኩም ክሰግር ፊልሞን እዩ ድምፂ ኮይኑ እዩ መፅኡ ድምፂ ውፅዓት ይኸውን እዩ ዝቆልዓ ፅቡቕ ልቢ ኣለዎ እዩ ክሕግዝ እውን ርአየ ንብዙሓት እውን ይሕግዝ እዩ ዝተወሰነ ናይ ስምዒት ናይ ዘይምርዳእ ስሕተት ዘለዎ እዩ ዝመስለኒ ካብኡ ዝሓለፈ ግን ዝሓሹ እዮም እዚኣቶም ዝዓብዩ ቆልዑ ስለ ዝኾኑ እስኪ ክንረድኦም ክንፍትን ኢና ሎማዓንቲ ሰላማት ኣብዚ ቪድዮ ሼር ኮፕሊንግ ጎርዎ ማለት እዩ እዚ ኣብ ልዕሊ ዜጋታትና ዝወርደሉ ኣብ ኢጅፕት ማለት ልዕሊ ኤርትራውያን أبايا حسب دار مالتي بزحات شر حسب كلك بزارو له مالتي مؤتمر قصات بزلنا نقول لنا كابو تعاون بسلام وصل في مجالن زجبر تقينون جمعنا نبركت بتحتنا لاو قلم مالتي خاطي لكن كابزي تيم باسي ناس انتهى يسرقوا مالتي زي قالت كا ودي زاكي ناتدفرسي وين ولا مستيمنا امباسي نا ايجيبتن ولا مستيم ابتن نبرو لهاجرات نوسو كبد لهم امباساتات نا ارتراسي سلم تاخم بزيم زي قالت كزارو وجه ما صحفو زي تقولوا قلم مالتي كابز دخف انا قلت لك متانا مالتي نحنا زي متطقمت تكوراتن كال حبرت ابز تيكو بالتقم تماسي بعض مزاربه له فيديو سرح له قلم مالتي اب كم زي صحفو كم اخزارو زي تقولوا سي امدر امر اخذكم بلا هو تخكل يخا أبزي إناتك حسب السماء معي أبكم زي ساعات زي صحف سب أبكم زي ساعات حسابه زي قل سب أبكم زي ساعات كون تلو زررب زي قبر سب نوجنو ندمتو نتاع صباح نسون كموتي مواتي وكل سب مواتي زي أدمت زي خون سب ندافلت أزدك أساس نغني كيان يسمع يقولوا ولدنا هو الناس سمع أنت دك يسوسب كفيديو نسخة أنكو عب سلام ملسك كان أبكم زي عينة حتوتات بايزوي ثم أسيتهم كما خازق قالوا زلوا تايم زبلوا زلوا كم زي مسكونهم يوم تقال سجميرهم مو كم زي مسكون أيو مريروهم كم زي مسكون إنت منجستي أنت يتسرح لها إلهم نسخاجن بأنصارو في اللي حوي شعتها خاتولهم نيركا منجستو خمس جورو لكم تصبيو سرح يقولون دي خاتب نيركا صرحوا نسري كونن إن أنا بالليرنا وحجي صرحوا تردي كالن منجستي أتصبي كافليت كهالها بزي من لألك إن أنا بال نتهم زساقي زلوا أو ودز أكل لا تعمد زي سحتتي بمسارات تزاربا قالك أنت يدليتو أنت يبلتو ولاد حيزات تترفت أنيسات تترف أبكن دي مكران شجرن تودق ناي فيزيكال موجوداتي بس حاسق أي بس حد يكون نزله تماساسالي ودون كم مالتيو ود بخرعته بخبر يخون لسه بقولبتها بفيزيكال أي شجر زوج حزله مالتيو نظام سبات زي أتوم دمت زي يخون زله سب تايز قبر زله من كيدي لوم زبل سبله من كيدي لوم منكم زي يقولنا ينورن أنت زيني عشاء زربايو تخم زي بلنا يورت مالي حرت مولي مسموته مستفقه مسحلقه مفتح يكونن ولا خم زي تبلنا يرك حق ايلو تغاغي خادن يركاي تغاغي خان كتولو تخين كما نقدم دحن لو ما عنتي ندحن مسدحانه حجي حساب تردي كادو تبلشو ايردن انت لك حجون تمخرو ثلاثه غزي مخرو بتيلو المكراي مخرو اندي حق يزبال أنب مسبل أيو حجكم بسلاز بلونا يكونن سلاز تجدد بوزح نجار زوج حمن إسيكم زلوا نافلتهم وتكرر لكم كورات وفتوات أبزي سحتات كم زلوا كنت أمامن كن كلا لنا بوزحات سبات كم زي الناجور يقطعوهم سلاز نور بعد داوي تسمعوا زلوا زلوا أبز هاجر كم زي قاتم ومالو صبوا يخاخت بحال ما هني أطعم لايك أدمي حج قد مجال عامتات نوح زبل عامتات زنبري انترفيو أب ليبيا خموت خلوا زم قلع زم حواتنا زم عبيت قلب انتاي كغبرو خيدم قال تباهيلكم استسحقكم اكلاتكم تسحقكم سبب حزن كله سلازي بقى خم حدا هلو نجر جيركم كمكم نجر جيركم امباسي ارترا خم زغللكم تزارو سبب انتاي كاب زي مفلاط دي ولا انتاي خرداك ايكل امباسي ارترا بتتخونه زلخا كحغوست زي كوينو
ولا حنت خجبر لكم أي كلني كلمة حج ولا حنتي جبرة نبحجون ولا حنتي جبر لكم بك زي مفلات ديو انتاي ديو أيرداك نسودانا ويان كم زيلهم تتابي أملهم سنعنا كم زيلهم زي تزاربوا لنا جلسوا بلسبات له أي زاربوا لكم منهم نبحجون أي زاربوا لكم منهم كوينا بتويتر دي بقالة إذا أبدأ جزلوا من سيو بك أيدي يتكخبي من قست ليبيا زي وزي آيا أبدأ جزلوا يخون أبوشت جزلوا يخون أبجل زلوا تزخى على بمبل أمالتيو توشت جزلوا سكواس إلى خزارة بلديتهم حد زي مسألة كهم حكيلو مبرتا إنترنت جيرهم أخجبرت سبعي عاطي وخم دورهم زل ألم متنفاسي تعاص خف سبعي دحن أبكال علم زلوا سب بملؤ نزقو دايزي دمس أخونا إزجبا إيد كاتب هاي الكادمس مخانيو بيتيشن طرعان كسي يقول لك قرب كله انتي سلاز جوار يوم سؤالك كبارو ترعيلك كم سبعة مثلهم جيسك إذا كل شيء قرت ورد لهم أسير كان حركوينو أبعدها ختمبرهم زي تغل فقار زي اللي كان حرد أخوينو ناب كالوت عدتات كجعزون ناب زقبلهم عدتات ناب أفريقيا عدتات يكون ناب كالوت عدتات نخخدو عدل كتماشات والله مالو هتزي كوينو نا علم تكالات آتي نزقو دايزي سبعة تكالات مالتيو كفتحوا أمنتن دمس يوزر اليوم نظام سبعة دمس أنت زي كوين كاجن تجمع لك كمالتي نسخانو على هات تجمع لك إذا شجر صباح أنا بقول أب تعي عدي إذا لخو تعي عدي زبهال يلن تعي مريت زبهال يلن تعي زبهال قدا يلن صباح أنت كم زغونا يفلتن صباح كلنا ننام على اللوات وبهيلو صحفيو كبرات فتوات صباح أبيني عالم كوينكا من دمس يخون خمس زبهال يفلتن مريت تقلبيتو حديرو تفرقو بنفاسن بأولون قلبت بتقولوا دمس نكونكم نخيلنا أب كالوت أب زحشة نابران تنورو أي فلتن أبزي يفلت نجار كأبزي يجمت نجار كل جزية نعيس لزي يرخبنا زبها اللي جري لنا اتحقق نسوي يرخبهم سلازلو يساقوا سلازلو كتحسب لك كوفي لك حجي دلارك هتبلع خلها خطرق خلها ويبزخونا حسب أنا استاذ عقمي دمس مخوانيا أبى إزولة تويت ريتويت زجبر أم تا إزولة بوست زجبر وأنا تعالى دمس تخوينا يوم زم سبات دي أتوم دمس أم تسمع دمس أوصع مخان كأبى أملاخن بمدرن بسماين صبونا جريو زي آية بك أتانا لو ما عنتي أمتي أتنازل لا أتبيغنا خان زاربلنا صار سايب فيديو صريح اللي زلخو بايزوي مالتي سو أبرتعهم ناخد صرح ليو قدم حجي دمسني حد امباسدو دمسنا يزخونه سب تسمع عن تالو كم هزب تواجابيرنا يزول زبرالو ازي تايبل نيروس كنس معايا وانكا وكس امباس لكاب تايز قبراو تي امباس وزلو اجي حوات كذا يرحان الكاس ما اسي غد حنلكا كنت غميتي حواتنا بلي بازلو دمس زي تخونو يبلك حد هجرف مصي اقول لك عند منقص ابي خوينا دمس تخونم دليخ ناتيك يدحنهم لي اوكي حجي ودكت امباسي شعبيه انا خنري حجي نكال عين تحزن نابلي بيا قال ملنا منقص لي بيا اما ودعت انا نمصو عالم لخاوي غيرنا انا نمصو حجي اذا شياط حشيش كونتروباند اسرح امباسنا شعبيه ابلي بيا زولو انت يزغبر زولو امباسو بعالم تا يسرح اربعه نغير يسرح دبلوماتيكالي هاغورو ببزنس بوفري بباهلي بتوريزم كم تسفح كم تخسب برك كم زلوا أدبر هاغور يلاني كلاي نزيقاتاتو وحسنتي اليوم أحواتنا بتعمي إزقرم هو تخكليو مالت كلتا خاميتي أريو كلتا خاميتي أري ود حرام نسي إذا أري خالي ولا حانت صراحة يبلون أبكم أنت خنتولو كلتا خاميتي ندافرمه ولد نخري من إسي ولد نخري وتصع سدود ولد نخري نبعدو نخاتو أبونا دي نخري كلتا خاميتي يخفلو اتزخفلو كلتا خاميتي أبزغوني يكون تحت قرص أيوعلن انتاي كم زقورو أي فلتن اسر بيت يسرحلو مس غوربيت عدتات نغوربيت عدتات يعطقلو انجرا يبلعو حجي حدا زخونه انا بتعم زحزن زنوركوسي حدا زخونه بيكاسو زبالالو فليتكم متخونيكم زي 12 سبات نيروم اب بحري اب فرنسا خوين حجي سبلعو سغيرو تبايلو مصحف تصحفوا زنبره مالتي فلطو يخم تخونو الى يغمت نسو تايبل نيرو اوينا نسلط نيرنا يخعتنا نيرو يلو يخعتنا نيرو ناونا حيل خوينا ساو نسلط نيرنا نخعت غلغله زخونه ነገር نسرح دابو يوهبنا قال انا غرمي زبلن زخعت سب كاب عدها تباررو نعد زخعت نعد زفلط زحرس مخعت يكونن حارس زبلع علسليسو دكعو زنبر زنبره جبارن ود جبارن بمول خا عدها طفيخا ناي كالوت كبابتات
ንኽትምውል ቅርሺ ክልተ ካብ ሚእቲ ካብ ዓዲ ካብ ወፃእ ዘለው ብምልኦም ደቆም ከይዕብይሉ መንጭቕ ካምፂኻ ኣምፂኻ ንስድሮኦም እኳ ከይበፅሕ ብመዓት ቀረፅ ባንኪ የለ ገለገለ የለ ጌርካ ዓፃፂኻ ወዲኻ ኢንተርኔት የብሉ ስድሮኦም ከይረኽቡ ወዲኻ ከኣቱ ተይሎም ክልተ ካብ ሚእቲ ኣኽፊልካ ክልተ ካብ ሚእቲ ኣኽፊልካ ድማ ዝኾነ ክኾኑ ከለዉ ህዝብኻሲ ድምፂ ኣይትኾኖምን ርሙስ ካብዚ ዝተረመሰ መንግስቲ ይመሓርኩም እዩ ዝበሃል ርሙስ ምንም ተስፋ የብሉን ዋላ ሓንቲ ናይ ብሓቂ ማለት እዩ ምንም ጥቕሚ ዘየብሉ በቃ ምንም ሲኢሉ በኺቱ ናይ 21 ክፍለ ዘመን እቲ ዝበኸተ መራርሓ ማለት እዩ ናይ መወዳእታ እሞ ከዓ እዚ መፅኡ እንደገና ኣብዘይ ዓዱ መፅኡ መሊኡ ሰብ ትግራይ ቤት ማእሰርትን ገለን ከስፋሕፍሕ ትሪኦ ከለኻ ንምንታይ ትቃወሞ ንፅምዶ ሽደን ከምዚ ትገብረለኻ እዚ እንታይ ፀመደን ጎደ ዝበሃል እዩ ብሱር ክፀምድ የብሉን እዚ እንዳክፀምድ ዘየብሉ ድርቂ የምፃልካ እምበር እዚ እንተፀሚዱ እንዳሽግር በቃ ዝፈጥረልካ እዚ እንታይ ክፀምድ ንህዝቡ ዘየድሕን ዘሎ ድምፂ እኳ ይኸውን ድምፂ ካሊእ ሞ ይትረፍ ድሓን እቲ 14 ብጉዳይ ባሕሪ ብጉዳይ ማእከላዊ መንግስቲ ኢትዮጵያን ብብልፅግና ሰራዊትን ክብል እኮ 15 መግለፂ እንዳፃሓፈ ዝውዕል ብመዓልቲ ቶም ህዝብና ከምዚ ኣይኮኑ ኣለዉ ኢሎም ሓንቲ መዓልቲ ይፅሕፍን ዋ ናይዚስ ብስሩን መተዓዛዘብ ጥራሕ ኣይኮነን ነውራሚ ብስሩ እዚ ኣብ ግብፂ ዘለው ባይዘወይ በዚኣቶም ክንዛረብ መዓልታዊ ዛዕባና ኣጀንዳና ክኸውን ዝግባእ ጎበዝ ሰልጠነ ብጣዕሚ ድምፂ ወፃዓት እዩ ኣብ ግብፂ ብጣዕሚ ሕማቅ እዮም ዝረኽቡ ዘለው ኣዝዮም ሕማቅ ኣለዉ ዘይከልዓለም ትማሊ ነግረኩም ነይረ ልዕሊ 13 ሰባት ግብረ ሰዶማዊ ወፅዓ በፂሕዎም ወይ ከዓ ጥቕዓት በፂሕዎም ኣሎ ስጋዊ ዓመፅ ማለት እዩ ኣብ ልዕሊ ደቂ ተባዕትዮ 13 ኤርትራውያን ደቂ ተባዕትዮ ከም ዝኽለኩም ፅናሕኩ ዓመፅ በፂሕዎም ኣሎ ደቂ ኣንስትዮ ከዓ ካብኡ ብዝበዝሐን ብዝኸፍአን መልክዑ ማለት እዩ ማለት እቲ ዓመፅ ኣብ ደቂ ኣንስትዮ ዝኸፍአ ደቂ ተባዕትዮ ዝኸፍአ ስለ ዝኸውን ሽሙን ኣዝዩ ጣሽሙ ስለ ዝኾነ እዩ እምበር ኩሉ ዓመፅ እዩ ባይዘወይ ወዲ ተባዕታይ የብሉ ወዲ ኣንስተይቲ የብሉ ስለዚ ነዞም ኣብ ግብፂ ሕማቅ ዝረኽቡ ዘለው ኣሕዋትና እንታይ ንግበር እዩ ናኳ ኤርትራውያን ንቅድሚት እምበር ንድሕሪት ንፍርድና እሳስ ኣብ ግብፂ ሪኻዮም ዶ ግብፂ ኤርትራውያን ዝግፍዑ ዘለው ጉዳይ እወ እንታይ ኢና ንገብሮ ወደይ ኮይኑ እንታይ እንተገበርካ እዩ ዝሓይሽ ኮይኑ ጨኒቑ ዓይነ ኢዳ ማርያም እንታይ እንተገርካ እዩ በቃ ዝሓይሽ ለዚ ኣይከሰርናን ካኢል ኣይከሲርካ እምበር ጣዒልካ ከሲርካ እምበር ካብዚ እንዳዓለ ኸሳራ ኣሎ እንዳተዛረብካ ዘይሰምዕ ሰብ ከዓ መፂና እዩ ዝጠቕልዩ ወዳይት ሓዚንካ እውን ይሰሓቅ እዩ ናይ ብሓቂ እንዳተዛረብካዮ እንዶ ኣይሰምዓካን እንታይ ኮይኑ እዚ ሓረይዎ ረኻዲ ረእይዎ እዚ ረእየለይ ወላ ተገለም ብማዕከሮም ገድፎም ወላ ብካሊእ ግበሮም ናይዚ ከዓ በቃ ተስፋ እዩ ዘቁርፅ ማለት እዩ ንሕዋት ዲኹም እዩ ዝዛረብ ዘሎ እንታይ ምዃኑ እዚ ብኣርኣያ ስላሴ ዝተፈጠረ ሰብ ኩሉ ክቡር እዩ ይብሉና ወለድና እዚ እንታይ ሞ ብስራ ኣብ ፍጥረት ኣምላኽ ኣቲኻ ምዝራብ ኣየድልን እምበር እዚ በጊዕ እዩ ምንም ግበር ኣይከኣልን ቀፂለን ኣብቲ ቀፂሉ ዘሎ ጉዳይ ክቡራትን ፍትዋትን ኣብ ቦርደራት እሺ ንምንታይ ለማጣ ሓሊፉ ናብ ወሎ ዘይኸይድ እሺ ተረዲኻ ዶ ኣብ ዘዋፅኦ ናይ ህልውና ሓደጋ ክከላኸል መሰሉ እዩ ምክንያቱ ብልፅግና ዝበሃል ስርዓት ላዕላውነት ዝበሃል ይፈልጥ ላዕላውነት ስለ ዘይፈልጥ ትማሊ ብዙሓት ዓድታት ዓዲሙ ኣብ ትግራይ ጀኖሳይድ ፈፂሙ እዩ ናይ ኤርትራ ሰራዊት ምንቅስቃስ ምዝራብ ወይ ምኹናን ህዚ ኣብ ልዕሊ ህዝብካ ዝፈጥሮ ዝኾነ ፀገም ምስካብ ዘየለዋን እየ ዝብለካ ኣሎ ፀገም ምስ ፈጠረ ትዛረብ እዚ ሕጂ ውድብ ከጣይሻ ኣይነበረን እዚ ዕዳጋ እዩ ክተክል ነይሩ ዝኾነ ነገር እንዳስዋ ከምኡታት እዚ እውን የናእሰ ይኮንኩን ዘለኹ ግን ምግብ ቤት ይከፍት ነይሩ ሽዑ ተዓስዩ እንጀራ ፀገም ተፈጢሩ ሽዑ ኣይነቕርበልኩምን ገለ ክብል ይኽእል እምበር እዚ ቅድመ ኩነት ተረዲኡስ ዝመፅእ ነገር ገሚቱ ፈሊጡስ ክዛረብ ይኽእል እዩ ኢልካ ተቐምጦ እዚ
ተወካሊ ወይ ገለገለ ጌርካ ተቆምጠ ሰብ ክኸውን ይብሉ ነውር እያ ከምዚ ዝበለ ሰብ ክቅመጠ ይኽእልን ፀገም ስፈጠረ ሽዑ ክንዛረብ ኢሉ እንተ ፈጢሩ አፈጢሩ እንዶ what is done is undone አንታን ዓባ አንታ ልብ እንደጎራ አንታ ለማዓንት እንዶ መሐሩኒ አታጥዕ ቪዲዮ ዘይተምጽ ነርኩም አትንኮራ ናቢና خلص ዋ እዚ ኻሊ ሞይሱ ኻሊ ዕውድ ሞጺና ሞሊስ እንደገና ታይብል ኣብዚ ኣብደስ ዝወሎ ቦታ ሞጺኡ ከጥቂ ኣብደስ ዝወሎ ሞጺኡ ከከላኸለ ነው ዓለም ዝምቹኦ መሰሉ ይብል ኣብቲ መሬትና ሞጺኡ ከከላኸል ይመሰሉ ዋይ ዘለኻ እንታይ ዓይነት ርእሲ እዩ ዝሓዘ ሰብ እንደ ኣነ ክዛረብ ኢለ ነይረ ግን ኣይዛረብ ኣይፀረፍን ይብስሩ ኣይፀረፍን ኔቨር ማለት እዩ ከሳሓተ ንፈልጥ ጾም ምድሪ ኣብደስ ዝወሎ ንዕኦም ዝመቹኦ ንዕኦም ዝጣዕሙ በለክ ንሶብ ዝጣዕሙ ሕጂ መጸሎት ይብ ዝጣዕሙ ዳ ኣምሳና ነይሩ ንሶብ ዝጣዕሙ ዳ ከምኡ ኮይ ኣብዛ ዝጣዕሞም ኩሎም ነይሮም እንድሕር ሉዓላውነት ከይጣሕሰን ትብል ተኮይንካ ናይ ዓድኻ ዝኾነ ይኹን ኣካል ከኣትወን ይብሉ ልካ ትማጎት ተኮይንካ ንኽልቲ ይገጽኻ ትማጎት ባይዘ ኣብዚ ትፍትሕ ዝበሃል ሓሶት ኣይንዛረብ ምጭርባር ኣይንግበሮ እዚ ምጭርባር ኣይንግበሮ የፈራርሑኻ ተልዮም ከዓ blink twice if you are in danger ናይ ንዋን ኮል ግበር እንታይ መክግበር ኢልከ ኢኻ ወዳ ምክንያቱ ናይ ህዝብኻ ናይ ናሽናል ኢንትረስትካ ዲፈንድ ናይ ምግባር ግዴታ ኣለካ ሕዚ ግን ፀገም ዝፈጥር ዘሎ እንድሕር ትኽክል ናይ ትግራይ ተሓላቕ ኮይንካ ካብ ናይ ኣብይ ተጋሩ ወፃኢ እንድሕር ኮይንካ ናይ ብልፅግና ሰራዊት እዚኣ ዝግብር ዘሎ እዩ ናይ ኤርትራ ሰራዊት ከመይ ፋኖ የውቅዕን ዘሎ ህዚ ፋኖ ናይ ትግራዊቲ ዓዶ ኣይቕትልን ዘሎ ህዚ እሺ ሕጂ ኮናን ኮይልና ንሕና ተሳዕበኖም እዩ ተረዳዲእና ኢና ብዝኾነ እሺ ነጊረካ እንዴ ናይ ፖለቲካ እምበር ናይ መንነት ኣፈላላይ የብልናን ስለዚ ዋላ ሓንቲ እመት ተቆሪሳ ትወሰድ መሬት ትግራይ የብልናን ይብሎ ለብርጋዴር ጀነራል ጉዕሽ ገብረ ሓሳቡ ከምዚ አይሉ ገሊጽ ኣሎ ማለት እዩ ያው ትማሊ ልረኽቦ ነገር ብጣዕሚ ሕጉስ እዩ ደስተኛ እያ ኣነ ከም ግለ ከም ሓደ ትግራዋይ ትማሊ ኩሉ ኣፈላላይ ገዲፉ ኣብ ህዝቡ ኣብ መሬቱ ዘለዎ ጽኑዕ መትከል ገሊጹ እዩ ብልተፈላለየ መንገድ ማለት እዩ ዝኾነ ይኹን ኣፈላላይ ያህሊ ኣብ ሓድነት ህዝቢ ትግራይ ኣብ መሬት ትግራይ ግን ቀይሕ መስመር ምዃኑ ትማሊ ኩሉ ትግራዋይ ዘርኢ እዚ ክኸውን ዝግብኦ ሓድነትና ነጠናኽር ንዓና ንተጋሩ ክብትን ከም ዳይኖሰር ከጥፈአና ንዝሙክር ሓይሊ ያው ኖ ኣይንጠፍእን ኣብ ከምዚ ነገር ቀይሕ መስመር እዩ መሬት ትግራይ ንዝነክእ ህዝቢ ትግራይ ንዝነክእ ቀይሕ መስመር እዩ ኢልና ከምዚ ኢልና ሆ ኢልና ምውፃና ጽቡቕ ነገር እዩ ከዚ እውን ክንቕፅል ክንኽእል ኢና ተጋሩ ሓድነትና ክነስጥም ይልግበና ኣብ ሓድነትና ይቅልፅምና ንብል ዘለና ነዚ እዩ ክንንካእ ከለና ብሓደ ድምፂ ኣፈላላይ ከም ኣፈላላይ ሃሊ ህዝቢ ትግራይ መሬት ትግራይ ክንካእ ከሎ ግን ያው ብሓደ ድምፂ ከምዚ ዓይነት ኣክት ክነርኢ ከለና ያው ተጋሩ ሓድነትና ዝምልስ መንገድታት እውን እዚኦም ስለ ዝኾኑ ቴንኪዩ እዚ እውን ክቕፅል ይልግብኦ ማለት እዩ ሓድነት ህዝቢ ትግራይ ክቕፅል ይልግብኦ ከሁሉም ነገር ጽቡቕ እዩ ጽቡቕ ሓሳብ እዚ ወርቂ ዝኾነ ሓሳብ እዩ ከምዚ እንተጌርካ ጥራሕ እዩ ዝመጽእ ሓሳብ ዝብል እዩ ንፉዕ ወኽርዳእካ ኣለዎ ከምዚ ዝበለ ነገራት ኣብ ሓድነት ኣብ ዝረብሑ ኣብ ቁም ነገር ዘለዎም ክሰርሕ ለካ ከምቲ ኺዳነ ዛረቦ ዘሎ ሸላዕ ብጣዕ ዝኾነ ዘረባ ምዝራብ ዘይኮነስ ተተንኪፉ እዩ በቃ ተተነኺኻ ኢኻ ንሓደ ሰብ ትርጉም ዘይብልካ እንድሕር ኮይንካ ን100 ሰብ ዋጋ ክትበይ ትኽእል ንሓደ ሰብ ኣብ ግምት ውሽጠ ኢኻ ዘይሰርሕ ተኮይንካ ሸሓት ሰባት ማለት ሽሕ እንተራባሕ እንተሎ በቲ ሓደ እዮም ወላ ሓንቲ ለውጥ የብሎም ከምቲ ሓደ ዝኣመሰሉስ 999 ሰባት ኣለዎ ማለት እዩ ስለዚ ነቲ ሓደ ሰብ እንድሕር ዋጋ ኣለካ ኮይኑ ግን ዋ 999 ዓብይ ብልጫ እዩ ስለዚ ነዚ ከዓ በቃ ትማወተሉ ኢኻ ማለት እዩ ጎበዝ ሕጂ ኸም ኢላ ንረዳዳ ዝብልኳ 2018 እሺ ታውቂ ያለበት 2018 ምርጫ ምንም ትርጉም የለውም እሺ እንበርካ ትርጉም የለውም ምርጫ ትርጉም ላይ የለውም ምርጫ ትግራይ ወደዚህ ሆነ አማራ እንደዚህ ሆነ እንደዚህ ምዕራብ ትግራይ እንደዚህ ሆነ ራያ እንደዚህ ሆነ ይሄ ጨዋታ ማለቅ አለበት አብይ ሁሉም ካርዶቹ ጨርሷል እሺ ይሄን በተለይ ደግሞ በትግራይና በአማራ አካባቢ ያለው ማህበረሰብ ኢሊቱ መገንዘብ ያለበት እሱ ነው ነው ነገሩ እነዚህ ሁለቱ አንድ ክልል እንሆናለን በቃ አንድ ሀገር እንሆናለን አንድ ክልል እንሆናለን ብለው ስርዓት ብልጽግና ንማዓንተው ሲወጡ ተትገሩ ወደ አንተ ማህርና ኮን መረበት ናይ ግዛትነት ጥራሕ ይኮነን ምዕራብ ይኹን ደቡብ ትግራይ ይኹን ናይ ተጋሩ ቤቶም መረበት ናይና አንሕተት ዘለና ማለት እዩ ዘን መረበት ናይ ትግራይ ምዕራብን ደቡብ ትግራይ ናይ ብልጽግና ዝበሃል ፓርቲ ግዛት ክኾና እየን ዝብል መግለፂ ይወፅእ ዘሎ ንማንቲ ኣበይ ረኺቦን ይኽገዝኦም ብስርኸ ብስሩን ኮ ኣይረኸን በትጫፍቲ በይ ሓሊፉ ክመርሕ ስኢልካ ህውተታ እዩ ማለት እዩ ህውተታ እዩ በቲ ሓደ ወገኑ ተዘረባ
ምንም ስቆይሎ ሓደ መቃነይ ይኸውን ዝኽእል ወይ ከዓ አርእስቲ ይኸውን ዝኽእል ስኢል ናይ ሰውን ክኸውን ድሕር ተዘይ ኮይኑ ካብኡ ወፃኢ እዚ መሬት እዚ መሬት ዓደቦና እዩ መሬት ዓደቦና እዩ ክበሃል ተለኻ መሬት ወለድና እዩ መሬት ናትና እዩ ሓሪስና ክንወልዕ ኢና ሓሪስና ተዘይወልዓና ከዓ ቶም ደቅና ክሓርስዎ እዮም ክነብሩሉ እዮም ብሱሩ መሬትና እዩ እንድሕር በት ሕጊ ኮይኑ በት ሕጋዊ መንገዲ ዝኽየድ ብውግእ ተኮይኑ ናብ ውግእ ካኣቱ ደሊ እንተዘይ ኮይኑስ ከምዚ በል ዓይነት ሲልካ ሸልዓ በጣዕ ዝኾነ ዘረባታት ክመፅኡ የብሎምን ብመሰረቶም ግን ስሕተታት ኣለዎ ኣብዚ ጉዳይ እዚ ኣመልኪቶም ዝወፁ ቀጥታ ዲሞክራሲ ገይሮም ክመርፁ እዮም ገለገለ ዝብል ናይ ምትሕዋሳትን ኣብቲ ውሽጢ ዘለዎ ከዓ ሓደ ግዜ ናብዚ ሓደ ግዜ ናብዚ የቢልካ ስኢልካ ዝኾነ ዘረባታት ናይ ምምላስ ናይ ምዝራብ ሓሳባት መፅኦም ኣለዉ በዚ በለ በቲ እቲ መሬት ሰብዋና ኣለናዮ ናትና እዩ ናትና እዩ ብሓፂሩ በቃ ናይ ማሕራ ግዛት እውን ይበለን ሕዚ ወራሪ ኮይኑ ዝመፅእ ዘሎ ኣካል ብልፅግና ዝበሃል ስርዓት ጥራሕ ይኸውን ማለት እዩ ኣብዚ ክንሕዘሉ ዝግበአና ትርጉሙስ እዩ ብትርጉም ደረጃ እዚ እዚ እንታይ ማለት እዩ ንዓና እንተጋሩ ዘለዎ ትርጉም አንጻር ቀዳማይ ረብሓና ቫይታል ኢንተረስት ንብሎ ናትና ማለት እዩ አንጻር ቀዳማይ ረብሓና ጠጠው ኢሉ ኩናት ከም ዝውይ ዘሎ እዩ ዝርዳእና አንጻር ህላወና እዩ እዚ ስርዓት ብልፅግና ዝበሃል ቀዳማይ ፀላኢ ሰሪዕና ክነቃለሶ ከም ዝግባእ ከዓ ባዕሉ ምልክት ዝህብ እዩ ማለት እዩ ሓደ ናይ ኩናት ኣዋጅ ኢልካ ምውሳድ ይካልትና እዩ ማለት እዩ ናይ ወራሪ ኣዋጅ እዛ ናይ ቀረባ ግዜ እንኳን እንተሪእና ያው ከም ውድብ TPLF እያ ቃሊሳቶ ኣብ ፅላል TPLF ኮይኑ ህዝቢ ትግራይ ተቃሊሱ መንግስቲ እውን ነይርዎ ያው መንግስቲ ትግራይ እውን ከም ዘሎ ኮይኑ ማለት እዩ እዚ ግን ማዕረ ይኮነን ዘሎ ሕዚ እንታይ ዝተፈለየ ነገር ኣሎ ኦልሬዲ ሓድነትና ተሸርሽሩ ሕማቃት ከይደም ኣለዎ ከም ዘየድልዩ ቶም ሕማቃት ቶም ፀረ ህዝቢ ዝኾኑ ኣብዚኣ ከዓ ፕሮፓጋንዳ ቃሲላ ፕሮፓጋንዲስት እዚኣ ከምዚኣ ቃሲላ ትዕፍን እያ ዘላ ንስኻ ዲኻ ሞዳእኒ ኻ ተጠንከርካኒ ኻ ሓርካ እዩ ንዓኻ ሓዚና ኢና መሲና ክንቃለስ ተጥፋና እስኪ ሓድሽ ወግዕ ኣሎ ሓድሽ ወግዒት ቅድም ኢለ ዝነገርኩም ዛሬ ደግሞ ያለችውን ሰምታችኋል ኢትዮጵያ ወደ ቀይ ባህር ለመድረስ ለምታደርገው ጥረት ድጋፌን እሰጣለሁ ግን ቅድመ ሁኔታ አስቀምጣለሁ ብላለች ምንድነው ዘናሽናል ጋዜጣ ያወጣው መረጃ ይህ እቅድ ለ4 ኪሎ ቤተ መንግስትና ለዋይት ሃውስ ትራምፕ ጋር ተልካል ተብሏል ዘናሽናል ጋዜጣ እንደዘገበው ግብጽ የኢትዮጵያን በቀይ ባህር ላይ ወደብ የማግኘት ጥረት ለመደገፍ የሚያስችል አዲስ ሐሳብ ይዛ መጣለች በካይሮ እየተደረጉ ያሉ ውይይቶችን የሚከታተሉ ምንጮቹን በዋቢነት የተከሰው ዘገባው ግብጽ በዚህ እቅድ ኢትዮጵያ ወደ ቀይ ባህር እንድትደርስ ከአጋሮቿ ጋር በመናገር እገዛ ለማድረግ ወጥናለች ሕጂ ክሕግዛ እየ ዝብል ሓሳብ ሒዛ መጽያ ዘላ ማለት እዩ እቲ ሓሳብ ከዓ ከምዚ ዝብል ናይ ባሕሪ ኣፍ ደገ ንምሃብ ዝቀረበ ቅድመ ኩነት ለካቲት 23 2026 ትማል ማለት እዩ ግብጺ ለኢትዮጵያ ካብ ዘለዋ ተቃውሞ ወጽያ ኣላ ሓደ ሓድሽ ስልታዊ ሓሳብ ኣቅሪባ ኣላ ንሱ ድማ እቲ ሓሳብ ግብጺ ኢትዮጵያ ኣብ ቀይሕ ባሕሪ ናይ ባሕሪ ኣፍ ደገ ንኽትረክብ ክትድግፋ ከም እትኽእል ገሊጻ ተቀድመ ኩነት ኢትዮጵያ ብዛዕባ ህዳሴ ግድብ ኣብ ዝግበር ዘተ ንሕጊ ተገዛኢት ክትከውን ሌጋል ባይንዲንግ አግሪመንት ማለት ከም እውን ምስ ሶማሊላንድ ዝጀመረቶ ናይ ወታደራዊ ወደብ ስምምዕ ክትሓድጎ ኣለዋ ዝብል ቅድመ ኩነት ተቐሚጣት ኣላ እዚ እንድሕር ዳ ጌራ ክብል ናሽናል ኒውስ ማለት እዩ ሓቢርዎ ዘሎ ጉዳይ እዚ እዩ ብዙሓት ተራእዮም ዘለዎ ጉዳያት እዮም ብወገን ኢትዮጵያ ዝውሃብ ዘሎ መልሲ ኢልዎ ዘሎ ግን ማለት እዩ ንሕና ኣብ ልዕሊ ኣባይ ሳቨረን ኣክሰስ ይዘለና ማለት ሙሉእ ሉዓላውነት ይዘለና ኣብ ልዕሊ ወደብ ዓሰብ ግን ፒስፉል ኣክሰስ ይዘለና ናይ ስምምዕ ኣክሰስ ይዘለና ዝብል መልሲ ኣመሊሳት ኣላ ዘላ ሕጂ ከምኡ ድዩ ቅፅል ከምኡ ድዩ ሓቀንዴን ብኡዴን ክቕፅልኦ ዘን ዓድታት ዝብል ምትሕዋሳት ፈጢሩ ንብዙሓት ሰባት ከዓ ንየማነ ፀጋም ዘንባዕባዕ ክብሉ ገይርዎም ኣሎ ኤንዌይስ ናይ ሎሚ ዓንቲ ፅብቕቲ ቱ ዘ ፖይንት ሓፃር ሪኣክሽን ኣብ ሰዓታ ኮፍ ኣቢለልኩም ኣለኹ ክቡራት ወፍትዋት ሎሚ ቅን ክኾነልኩም እየ ዝምነ ፀፅቡቅ የስምዐና ነዚ ቻነል እዚ እዕብይዎ ሳብስክራይብ እናገበርኩም ራእይዎ صبوق قزيم good light نحن حضرت حواتي ما نطيب